سلام كميت ولو كورات خاتاتلتين لو معلا تسنبت عصر جعت قنبوت كلتشان 24 حزنا مزمتنا زيناتاتنا وهم نغربوا له ساعات اخيل اللوم ناي وترو تخاتاتلتين مخان سبسكرايب كتقبرونا چانلنا بيت سب كتكونوا بخبر ندعدمكم بمفلا مارس زينام ابلعلي دكتور ابي زتوادد مفنقر منقسنا بادس اباز تفصمه متقاتي بومبن مكتل بريزيدنت كلل تግራይ اب هلو كناتات زهابو مغلصي كابتون زياد تبغيسا ناب طليان تمرح زنبره جالبا كم تصورتن زبلون كاد زيناتات حزنالكم مصينا لنا سناي مكتتال اب اديس ابابا زتفصمه ام مسقل اداباي زبال بوتا ناي بلصغنا ابالات اب كبيد ربشا اتيوم كم زلو اتم منچታት كم زغلصوم دحر ناي فانو سرحيت ابادس ابا سبسلطان اثيوبيا دقاس كم زخلومن بفانو تخبيبنا علنا نابلو سغاتهم كغلصو دحر مصنح كابو بزبس اب ماكل اديس ابا تفصيمون استباله بلعل مستير نختحاز تغبره ጉዳይ ተኸቲሉም ኣብ ልዕል ጭንቀት ከም ዝኣተው ተፈሊጡም ናይ አዲስ አበባ ፌደራል ሰበስልጣንን ዝተፈላለዩ አኼባታት ይኹን ግል ጉዳይ ካብ ቤቶን ንኽወጹን አኼባታት መስታፍን ኣብ አዳራሽ ንምርካብ ዓቢ ፈተና ከም ዝኾኖምን እንዳተነገረ ኣብ ዘለውሉ ግዜ ናይ አዲስ አበባ ከተማ ማህዳሪት አዳነች አበቤ ኣብዚ ግዜ እዚ ተኸቢብና ኢና ዘለና ብናጽነት ምንቅስቃስ ከቢድ ኮይኑሎም ሁሉም ምንቅስቃሳትና ኣብ ናይ ፋኖ ራዳር ኣቲ ኣሎ ብምባል ኣብቲ ናይ ካድራ አኼባ ዝነበረሉ ግዜ ተኩሳትኩም ተባሃለን በዚ ዝተፈጸመ ጉዳይ ንብልጽግና ኣብ ከቢድ سنبادن فرحن زأتو خوينم أبلع لغداي منيستر أبي أحمد ون بسفح زنقر زلو قداي كم زلون أبز سومون زي لعلو سبا سلطان أكيبو أبز قبارو مفرارح يستعوصو مقلتسيم مسفان نوز سرحو بوزحات لعلو سبا سلطان اللوم كيتي شبارون كيت سنبودن تبهيلو بحبو كم اتتحزن أوشتي بيت منقسن زوريون دس زيبلو منقس خاصات اللوم تحاكي نقرنا أنتيلكم جن إززلنا يكونتات أزي حدقين خمزخونن مغنياتو إغريكا بيت منقس يزوات أكلو بزخونة ساعاتنا مفنق ألا منقس قبر اللي يخيلي بمبال كبيد نفاس 4 كيلو أنصلاليو كم زلو زتقاسو ናይ ተሓበሬታ ዘስልኹ ሰባት ሓደ ነገር ክትፈልጡ ዘለኩም ግና ኣብ ልዕሊ መፈንቅለ መንግስቲ ተኻይዱ ማለት ኣብ ልዕሊ ኩልኩም በዓጽፌታ ከንጸላልወኩም ብምባል ነቶም ሽማምንቱ ኣጠንቂቑ ተባሂሉ ናይ ተሓበሬታ ምንጭታት ከም ዝሕብርዎ ድሕሪ ናይ ፋኖ ስርሒት ኣቦሌም ዝተኻየደ ኣብ ከቢድ ወጥርን ፍርሕን ዝርከቡ ናይ ብልጽግና ሽማምንቲ ተኣኻኺብካ ምርኻብ ኣብ ሓደ ቦታ ካብ ሓደ ንላዕሊ ግዜ ኣኼባ ንኸይገብሩ ኣብ በጽሕሙሉ ኣብ ዘለውሉ ግዜ ቅድሚ 2 መዓልቲ ኣብ ከባቢ መስቀል ኣደባባይ ኣብ ሰዓታት ምሸት እቶም ሽማምንቲ አኼባ አምሲም ኩወጽን ከለው ታርጌት ዝገበረ ናይ ቦምብ መጥቃዕቲ ከም እንተኸስተን ነቲ ፍጻመ ናብ ሚድያ ንኸይበጽሕ ዝሰግኡ እቶም ሰበስልጣን ናይ ሓበሬታን ዜናን ልውውጥ ከም ዘጥፍኡ ተገሊጹ سمزي تونزيا ماكلاي بحري اقاريصوم ناب اوروبا كاتو زفتونو زنبرو 23 سبات حيزا تጓዝ ዝነበረ ጃልባ ከም ዝተፈአትን እቶም ተሳፊሮም ዝነበሩ ሰባት ኩሎም ሞይቶም ክኾኑ ከም ዝኽእሉ ስጋቶም ገሊጾም ሃገራዊ ሓለዋ ዶብ ቱኒዝያ እዚ ሓበሬታ ምስ በጽሖ በሓይሊ ባሕሪ ቱኒዝያ ተማቂሉም ኣብ ኩሉ ዝተጠርጠረ ከባቢታት ናይ ህይወታት ሕንሰርሒታት የካይዱ ከም ዘለዉ ሰመዚ ቱኒዝያ ገሊጾም ኣለዉ በመሰረት ከም ማዕከን ዜና ኤፍኤፍፒ ዝተረኸበ ሓበሬታ እታ ጃልባ 3 ወይ 4 ግንቦት ካብ ግማግም ቱኒዝያ ከም እተበገሰትን ስድራ ቤት ናይቶም ንሰመዚ ኢተሃገር ድማ ቀድሚ 3 ወርሒ ከም ዘፍለጡ ክፍለጥ ተኻኢሉሎም ሰመዚ ቱኒዝያ ነዞም ሃለዋቶም ጠፊኡ ዘሎ 23 ሰባት ካብ ግማግም ባህሪ ቱኒዝያ ኣበጊሶም ተባሂሎም ዝተጠርጠሩም 5 ሰባት ኣሲሩ ከም ዘሎ ብምግላጽ እቲ ነቶም ጠፊኦም ዘለዉ ናይ ምድላይ መስርሕ ይቕጽል ከም ዘሎ ኣፍሊጡም ቱኒዝያ ሓንቲ ካብተን ኣፍሪቃውያን ስደተኛታት ናብ ኤውሮጳ ንምእታው ከም መሰጋገር ዝጥቀሙላ ኣብ ሰሜን ኣፍሪቃ ትርከብ ሃገር ኮይኖም ሕቡራት ሃገራት ካብቶም ኣብ ዝሓለፈ ዓመት ማእከላይ ባሕሪ ንምቑራጽ ናብ ዓዲ ጣልያን ካብ ዝኣትዉ እቶም 12000 ካብ ገማግም ቱኒዝያ ዝተበገሱ ከም ዝኾኑ ትጸብጻብ ኣስፊሩሎም ኣብ ለካቲት ብውሕዱ 13 ሱዳናውያን ካልኦት 27 ሰባትን ናብ ኤውሮጳ ክሰግሩ ኣብ ዝፈተኑሉ ጃልቦኦም ብምስባራ ኣብ ገማግም ቱኒዝያ ሃለዋቶም ከም ጠፍአ ዝዝከር ኮይኑ ማእከላይ ባሕሪ ሓደ ካብቶም ስደተኛታት ብብዝሒ ዝሞቱሉ ሓደገኛ ተባሂሉ ዝግለጽ መስመር ኮይኑ ትካል ስደተኛታት ሕቡራት ሃገራት ኣብ 2023 ጥራይ 13000 ስደተኛታት ንማእከላይ ባሕሪ ኣቋሪጾም ናብ ኤውሮጳ ካኣቱ ኣብ ዝፈተኑሉ ውጥኢሎም ከም ዝሞቱ ይዝከር ኣብ ተመሳሳሊ ዓመት ነዚ ወሓዚ ስደተኛታት ንምግታዕ ሕብረት ኤውሮጳ ምስ ቱኒዝያ ሓድሽ ውዕል ከም ዝኸተመን እቲ ኣብ መንጎ ቱኒዝያን ሕብረት ኤውሮጳን ዝተኣትዎ ውዕል ቱኒዝያ ሓለዋ ዶባ ንኸተጽንዕ ንዘይሕጋውያን ኣሰጋገርቲ ንኽትሃድንን ኣብ ዶባታ ንዝሓዘቶም ስደተኛታት ናብ ዘመጽዎ ንኽትመልስን ናይ 118 ሚልዮን ዶላር ደገፍ ክግበረላ ዝብል ዝርከቡ እዩ
ኣብ ኣዲስ ኣበባ ኣዝዩ ዝሕዝንን ዘሕፍርን ጉዳይ ከም እተሰምዐን ኣብ ትምህርቲ ግዚኡ ክሕልፍ ንዝነበሮ ህፃን ካብ ትምህርቱ ከሊፎም ንመጻኢኡ ዝርብሽን ዘጸንምትን ተግባር ሓደ ኣቦን ብጫዩን ንውላዶም ጥዑይ ክንሱ ውላዶም መንሽሮ ከም ዘለዎን ሕክምና ዝኸውን ገንዘብ ኣልኒ ብምባል ከም መለመኒ ክጥቀምሉ ከም ጸንሐ ብናይ ፖሊስ ምክትታል ኣብ ቀይዲ ከም ዝኣተወን ተሓቢሩ እቲ ብገባን ዝተጠርጠረ ግለሰብ ወዱ ሕሙም ካንሰር ስለ ዝኾነ ንምሕካም ካብ ኣዋሽ 7 ናብ ኣዲስ ኣበባ ከም ዝመፀን ምስ ሓደ መሳርሕቱ ኣብ ከተማ ኣዲስ ኣበባ ኣብ ዝተፈላለየ ቦታታት ንወዱ ብሓሶት ናይ ካንሰር ሕማም ከም ዘለዎ ብምምሳል ከም ንመግብን መጽለልን ምሕካምን ገንዘብ ይልምን ከም ዝነበረ ገሊጹ እቲ ኣቦ እቲ ህፃን ጀዋር ዓብዱላሂ ከም ዝበሃልን ኣብ ከባቢ ሰንዓ ሆቴል ኤርቆስ ዝበሃል ፍሉይ ቦታ ከም እትተሓዙን በዚ ምክንያት ድማ መርትዑ ሓኪም ዝተሓተቱ ዝኾነ መርትዑ ከቕርቡ ብዘይምኽኣሎም እቲ ምትላል ፈጺሞም ተባሂሎም ኣብ ትሕቲ ቐይዲ ኣትዮም እቲ ህፃን ኣብቲ መደበር ፖሊስ ምስ ተሓተተ ጥዑይ ከም ዝኾነን ኣብ ክሳዱ ዝኾነ ቆስሉ ከም ዘይነበሮን ከም ዘይብሉን ድሕሪ ምግላጽ ኣቦ እቲ ህፃን ምስ መሻርክቱ ኣብ ክሳድ እቲ ህፃን ፕላስተር ብምጥምጣም ነቲ ህፃን መለመኒ ገይሮም ክጥቀሙሉ ከም ጸንሑን እቶም ውልቀ ሰባት ኣብ እዋን ማእሰርቶም ብምልማን ዝረኽብዎ ብርክት ዝበለ ገንዘብ ከም እንትረኽቦምን ገና ኣብ ቀጻሊ ምርመራ ከም ዘለውን ፖሊስ ኣረዲኦም ጀነራል ታደሰ ወረደ ኣብ እዋናዊ ጉዳያታት ሂቡ ንትግበራ ውዕል ፕሪቶሪያን ዘለዎም ምዕባለታትን ጋዜጠኛታት ኣብ ዝሃቦ መግለጺ ውዕል ፕሪቶሪያ ንምትግባር ብወገን ትግራይ ኩሉ ምድላው ተወጊኑ ይኹን እምበር ብወገን ብልጽግና ዘሎ ሓይሊ ምክልኻል ክሰርሑ ዝግብኦም ስራሕ ግን ምድንጓያት ይረአ ኣሎ ክብል ከሲሱም ብወገን ግዜያዊ ምሕዳር ክስራሕ ትጽቢት ዝግበር ተመዛበርቲ ድሉ ናይ ምግባር ምትዕርራይ ሓይልታት ጸጥታ ትግራይ ከም ተዛዘመን ብጽሒት ብልጽግናዊ ሰራዊት ምክልኻል ሃገር ድማ ዘይሕጋዊ ምሕዳር ከፍርሱም ሕጋዊ ዕጡቃት ዕጥቆም ምፍታሕ ተመዛበልቲ ንኽምለሱ ምቹእ ኩነታት ውሕድ ጸጥታ ምፍጣርን ዘይሕጋውያን ሰፈርቲ ናብ ዝመጹሉ ምምላስን ኮይኖም ኣብዚ ብግዜ ሰሌዳ ኣብ ምስራሕ ምድንጉያት ኣሎ ኢሉ ተመዛበልትና በቲ ዝሓዝናዮ ግዜ ሰሌዳ መሰረት ቅድሚ ክረምቲ ምእታው ውሕስንኦም ብዝሓለወ መንገዲ ናብ መረበቶም ክንመርሶም ምድላዋትና ዛዚምና ኣለና ክብል ተሰሚዑ ኣብ መንጎ ሰልፊ ብልጽግናን ሕወሓትን ሕዳር 2020 ብሚልዮናት ሰባት ዝቐዘፈ ብቢልዮናት ዝቑጸር ኢኮኖሚን ዘውደመን ዝተወልዐ ኩናት ሓድሕድ ኢትዮጵያ ኣብ 2022 ብዘይ ኣሰናፍን ተሰናፍን ዝተዛዘመ ኣብ ፕሪቶሪያ ብዘተ ሰላም ከም ተፈጸመ ዝፍለጥ ኮይኑ ዛጊት ክሳብ ሕጂ ግና ኣብ መንጎ ሰልፊ ብልጽግናን ሕወሓትን ምትእማን ከም ዘየለን ኣብ ንሓድሕዶም ናይ ቃላት ረጽምን ክስታትን ክቀባበሉ ክረአ ጸኒሕሎም ሶማሊላንድ በበል 33 ዓመት ዳግማይ ልዕላውነት ኣኽቢራ ሶማሊላንድ ኣብ 1960 ካብ መግዛእቲ እንግሊዝ ናጽነታ ድሕሪ ምርካባ ብወለንተኣ ዋላ እኳ ብዘይ ናይ መጻኢ ኣተሓሳስባ ምስ ሶማልያ ተጠርኒፋ ሪፓብሊክ ሶማልያ ከም ዝፈጠራን ሓደ ኮይነን ከም ዝነበራን ይኹን እምበር ውሽጣዊ ግርጭታትን ጉዳያት ምሕደራን ዘይምዕሩይነት ምክፍፋል ስልጣንን ጸጋታትን ሰፊሕ ስደትን ንሰፊሕ ክፋል ህዝቢ ሶማሊላንድ ዕላማ ዝገበረ ምዝማትን ህይወት ልዕሊ 200,000 ሲቪላት ሶማሊላንድ ዝወሰደ ዓናዊ ኩናት ሓድሕድ ዕንወታት ከተማታትን ልዕሊ ፍርቂ ሚልዮን ሰባት ምምዝባልን ነቲ ሕብረት ንኽፈርስ ምክንያት ከም ዝኾኑን ሶማሊላንድ ዳግማይ ናጽነታ ክትረጋግጽ ደሪኽዋ ክብል ናይ ታሪክ ሰነድ የረጋግጽ ሶማሊላንድ ነዚ ትርጉም ዘለዎ ዝኽሪ ብ18 ግንቦት ኣብ ዘበዓለትሉ እዋን መራሕታን ዜጋታታን ብሓደ ጥሪ ዝተፈረመ ምስ ኢትዮጵያ ዝተኻየደ መዘክር ምርድዳእ ሙሉእ ብምሉእ ብተስፋ ናብ መጻኢ ቁጠባዊ ዕብየትን ምዕባይ ምሕደራን ምጥንኻርን ትልምታት ይስራሕ ከም ዘሎን ንዝቕጽሉ ዓመታት ራእይ ብልጽግቲ ርእሰ ምርኮሳ ዘለዋ ብደረጃ ዓለም ተፈላጥነት ዘለዋ ሶማሊላንድ ክንፈጥሪና ክብል ሙሴ ቢሂ ተሰሚዑ መበል 33 ዓመት ጽምብል ሕሉፍ ጥራሕ ዘይኮነስ ንመጻኢ ሰላምን ረህዋን ኣፍልጦን ዝዓሰሉ ቃልሲም ህዝቢ ሶማሊላንድ ጻዕሩ ኣብ መወዳእታ ማሕበረሰብ ዓለም ግቡእ ቦታኡ ከም ዝመርሕ ተስፋ ኣለዎ ክብል ተሰሚዑ እዚ ከምዚ ኢሉ እንከሎ ብመንግስቲ ብልጽግና ይኹን ብሶማሊላንድ ፍጹም ድቃስ ካብ ዘይድቅስ 6 ወርሑ ኣቕፂሩ ዘሎ ፕሬዚደንት ሶማልያ ሓሰን ሼክ መሐመድ ምስ ኬንያዊ መዘንኡ ፕሬዚደንት ዊልያም ሩቶ ከም እተራኸበን ክልቲኦም መራሕቲ ኣብ ስቴት ሃውስ ናይሮቢ ኣብ ዝተኻየደ ኣኼባ ነቲ ዞባዊ ምርግጋእን ብልጽግና ንምድንፋዕ ብዘለዎም ሓበራዊ ተገዳስነት ዝተደገፈ ብዙሕ ሸነኻት ዘለዎ ስትራቴጂካዊ ሽርክነት ሶማልያን ኬንያን ዝያዳ ንምዕባይ ዘትዮም ዝኸበርኩም ተኸታተልቲ ንሎሚ ዕለተ ሰንበት ዝበልናዮም ትሕሶ ዜናና ኣብ ዝፈጺምና ኣለና ንስለ ምክትታልኩም ብልቢ የመስግን ሰላም